ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ኣቦታት ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ተዛትዮም። መራኸብቲ ሓፋሽ ዝፍንኦ ሓበሬታ ብመንጽር ረብሓ ህዝብን ሃገርን ብምምዛን ክኸውን ከም ዝግባእ ተሓቢሩ። ካብ ወጻኢ፣ ሩስያ ንፈተነታት ኒውክሌር ኣሜሪካ ተመሳሳሊ ምላሽ ክትህብ እያ ክብሉ ፕሬዚደንት ቭላድሚር ፑቲን ተዛሪቦም። ዕዙዝ ሰላምታና ተቐበሉ ክቡራት ተኸታተልቲ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ምስ ኣቦታት ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ተዛትዮም። ቀዳማይ ሚኒስትር ኣብይ ኣሕመድ ምስ ኣቦታት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያን ካብ ዝተፈላለዩ ክፋላት ኢትዮጵያ ተጓዒዞም ምስ ዝተረኸቡ ኣቦታትን ዘትዮም። እቶም ቀዳማይ ሚኒስትር ኣብ ማሕበራዊ መራኸቢ ገጾም ኣብ ዘመሓላለፍዎ መልእኽቲ፣ ኣቦታት ሃይማኖት ኣብ ውሽጢ ማሕበረሰብ ወሳኒ ግደ ከም ዝጻወቱ ገሊጾም። ምስ ዝተፈላለዩ ክፋላት ሕብረተሰብ እናተገበሩ ዝርከቡ ልዝባት ከም ዝቐጸሉ ብምሕባር፣ ሎሚ ካብ ዝተፈላለዩ ከባቢታት ሃገርና ብምጉዕዓዝ ኣብቲ ኣኼባ ዝተረኸቡ ኣቦታት ኣባላት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ተቐቢልና ተዛቲና ክብሉ ገሊጾም። ተሳተፍቲ እቲ ዘተ ሰላምን ጸጥታን፣ ድሌት ምልማዕ ሕብረተሰብ፣ ኣብ ውሽጢ እታ ቤተ ክርስቲያን ብዛዕባ ዘለዉ ማሕለኻታት ምምሕዳር፣ ኢሉ እውን ኣቦታት ሃይማኖት ዘላቒ ሰላም ንምርግጋጽ ዝህልዎም ግደ ኣመልኪቶም ጉዳያት ከም ዝተላዓሉ ሓበሬታ ቤት ጽሕፈት ቀዳማይ ሚኒስትር ኣመላኺቱ ኣሎ። ኣመራርሓን ሰራሕተኛታትን ሚኒስቴር ጉዳያት ወጻኢ ንነበር ሚኒስትር ጉዳያት ወጻኢ ተደመቀ መኮንን ናብ ክብሪ ምፍናውን ምስጋናን ገይሮምሎም። ኣይተ ደመቀ ኣብ ዝነበሮም ናይ መሪሕነት ዘበን ንዘበርከትዎ እጃም እዩ ምስጋናን ናይ ክብሪ ምፍናውን ተገይሩሎም። ሚኒስትር ጉዳያት ወጻኢ ኣምባሳደር ታዬ ኣጽቀስላሴ ኣብቲ ስነ ስርዓት ኣብ ዝገበርዎ መደረ፣ ዝኻዕበተ ልምዲ ኣመራርሓ ኣይተ ደመቀ ካብ ትካል ሓሊፉ ብብርኪ ሃገር ኣብ ቀጻሊ እውን ተመክሮ ዝውሰደሉ ኢሎም። ኣብ ሚኒስቴር ጉዳያት ወጻኢ ዝነበሮም ግዘ በቲ ሚኒስቴር ቤት ዕዮ ዝጀመርዎም ጽቡቓት ስራሕቲ ተጠናኺሮም ከም ዝቕጽሉ ኣረጋጊጾም። ሚኒስትር ዴኤታ ሚኒስቴር ጉዳያት ወጻኢ ኣምባሳደር ብርቱካን ኣያኖ ብወገነን፣ ኣይተ ደመቀ መኮንን ኣብቲ ትካል ኣብ ዝነበሮም ጻንሒት ብፍላይ ሃገርና ገጢሞምዋ ዝነበሩ ፈተናታት ንኽትሳገር ጸገም ፈታሕቲ ሓሳባት ብምፍልፋልን ቆራጽ ኣመራርሓን ብምሃብ ወሳኒ ግደ ተጻዊቶም እዮም ኢለን። ኢትዮጵያ ብክልቲኣውን በዓል ብዙሕ ወገን ዲፕሎማስን ዓወት ክተመዝግብ ኣበርክቶኦም ዕዙዝ ከም ዝነበረ ምግላጸን ሓበሬታ ሚኒስቴር ጉዳያት ወጻኢ ኣመላኺቱ ኣሎ። ኢትዮጵያን ቸክ ሪፐብሊክን ኣብ ዓውዲ ቱሪዝም ምትሕብባረን ንምጥንኻር ተሰማሚዐን። ሚኒስትር ቱሪዝም ኣምባሳደር ናሲሴ ጫሊ ኣብ ቸክ ሪፐብሊክ ናይ ክልተ መዓልቲ ዑደት ስራሕ ገይረን። እቲ ዑደት ኣብ መንጎ ኢትዮጵያን ቸክ ሪፐብሊክን እናተጠናኸረ ዝመጸ ክልቲኣዊ ርክብ ኣብ ዓውዲ ቱሪዝም እውን ንምጥንኻር ዝዓለመ እዩ ተባሂሉ። እተን ሚኒስትር ምስ ሚኒስትር ባህሊ ቸክ ሪፐብሊክ ማርቲን ባክሳ ኣብ ዝገበረኦ ዘተ፣ ቀዳማይ ሚኒስትራት ክልቲኤን ሃገራት ዝተዛተዩሎም ዛዕባታት ናብ ተግባር ንምልዋጥ ኣብ ስምምዕነት በጺሖም። ብመሰረት እዚ ኣብ ዓውዲ ህንጸት ዓቕሚ ብሄራዊ ሙዚየማት ንምዝማን ኣብ ዝግበር ጻዕርን ዝተፈላለዩ እኩባት ሚውዚየም ብግዝያዊ ኤግዚቢሽን መልክዑ ብልውውጥ በብሃገራቱ ንምርኣይን ሓቢርካ ንምስራሕን ተሰማሚዖም። ኣምባሳደር ናሲሴ ጫሊ ካብዚ ብተወሳኺ ምስ ዳይሬክተር ጀነራል ብሄራዊ ሙዚየም ቸክ ሪፐብሊክ ሚካኤል ሉኬስን ዳይሬክተር ሳፋሪ ፓርክ ዲቩር ክራሎቬ ፕሪሚስል ራባስን ከም ዝተዛተያ ሓበሬታ እቲ ሚኒስቴር ኣመላኺቱ ኣሎ። ክቡራት ተኸታተልቲ፣ ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ስለ ምክትታልኩም እናመስገና፣ ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ምሳና ጽንሑ። መራኸብቲ ማዕኸናት ሃገራዊ ረብሓ ብመንጽር ስርዓት እንተይኮነስ ብመንጽር ህዝባውን ሃገራውን ረብሓ ከም ዝኾነ ተገንዚበን ሓበሬታ ተበጻሒ ክገብራ ከም ዝግባእ ተገሊጹ። ብማሕበራዊ ሚድያ ዝንዝሑ ናይ ሓሶት ሓበሬታታትን ናይ ጽልኢን ዘረባታት ሰላም ሃገር ዝሕምስ ብምዃኑ ትኹረት ክወሃቦም ከም ዝግባእ እውን ተመላኺቱ ኣሎ። ንጸብጻብ ኮሰን ብርሃኑ፣ ኣብርሃም ፍስሃ። ሓበሬታ ኣብ ሓንቲ ሃገር ዓብዪ ጽዕንቶ ዘለዎ ጉዳይ እዩ። ህዝቢ ኣብ ጉዳይ ሃገሩ ትኽክለኛ ውሳነ ንምውሳን እውን ተኣማንን ዝተረጋገጸን ሓበሬታ ክረክብ ከም ዝግብኦ ይዝረብ። ነዚ ናይ ምርድዳእ ስራሕቲ ዝሰርሑ መራኸብቲ ማዕኸናት ብኣወንታዊ ኮነ ኣሉታዊ መልክዑ ኣብ ህንጸት ሃገር ዓብዪ ግደ ከም ዘለዎም ብዝተፈላለዩ ኣጋጣምታት ምርኣይ ተኻኢሉ እዩ። በዚ ኣጋጣሚ ሃገራዊ ጥቕምን መራኸብቲ ማዕኸናትን ብጣዕሚ ዝተኣሳሰረ ርክብ ከም ዘለዎም ይግለጽ። ሃገራዊ ጥቕምን መራኸብቲ ማዕኸናት ኢትዮጵያን ዘለዎም እዋናዊ ርክብ ዝተዛብዐ ምዃኑ ኣካቢ ኮሚቴ ፈጻሚት ስራሕ ቤት ምኽሪ መራኸብቲ ማዕኸናት ኢትዮጵያ ኣይተ ኣማረ ኣረጋዊ ይዛረቡ። አሁን ኢትዮጵያ ያለው ችግር አክቲቪዝም እና ጆርናሊዝም ተደበላልቋል ኢትዮጵያ ውስጥ። ሕዚ ኣብ ኢትዮጵያ ዘሎ ጸገም ኣክቲቪዝምን ጆርናሊዝምን ተሓዋዊሱ እዩ። ንምንታይሲ ዝተሰሓሓተ ሓበሬታ ንሃገር ስለ ዝጎድእ እዩ። ብተግባር ንርእዮ ዘለና እውን ጽልኢት ብሄር ብሰፊሑ ንርኢ ኣለና። ጽልኢት ሃይማኖት እውን ከምኡ። ስለዚ ኩለን ሚድያታት ዋላ እንተዘይኮና፣ ሓደ ሓደ ሚድያታት ግና ንሃገር ናብ ቅልውላው ዘእቱ ዘረባ ጽልኢት ዝነዝሑ ስለ ዝኾነ፣ ካብዚ ሕማቕ ተግባር ወጺኦም ንሃገሮምን ህዝቦምን ዝጠቅም ስራሕ ተዝሰርሑ በሃላይ እየ። ብፍላይ ኣብ ዲጂታል መራኸብቲ ሓፋሽ ዘሎ ምሕደራ ካብ ጥቕሚ ሃገር ንጥቕሚ ውልቀ ምቕዳም ንሃገር ኣብ ሓደጋ ዘእቱ ስለ ዝኾነ ብትኹረት ክረአ ከም ዝግብኦ ኣይተ ኣማረ ኣረጋዊ ኣተሓሳሲቦም። በተለይ ደግሞ በዲጂታል ሚዲያ ሄድን እንደሆነ ብፍላይ ሓደ ሓደ ዲጂታል ሚድያ እንትንዕዘብ ስለ ሃገር ኮነ ህዝቢ ዝሓስቡ ኣይኮኑን። ስለዚ ኣብ ሃገርና ጸገም ኣሎ እንትንብል ቀንዲ ተነቃፋይ ዝኸውን ሓደ ሚድያ እዩ ማለት እዩ። ምኽንያቱ ድማ ዘረባ ጽልኢትን ሓበሬታ ሓሶትን እናዘርግሐ ሃገር ሰላም ከይትኸውን እናገበረ ስለ ዝኾነ በዚ ተሓታቲ እዩ። ስለዚ እዚ ተግባር ቀልጢፉ ክእረም ይግባእ። መራኸብቲ ማዕኸናት ሃገራዊ ጥቕሚ ካብ ዝሕልዉ ጽዕንቶ ፈጠርቲ ትካላት ተጸራሕቲ ምዃኖም ዝተዛረቡ ድማ ምክትል ፈጻሚት ስራሕ ቤት ምኽሪ መራኸብቲ ማዕኸናት ኢትዮጵያ ኣይተ ታምራት ሃይሉ እዮም። መገናኛ ብዙሃን ለሀገር ጥቅም፣ የሀገርን ብሔራዊ ጥቅም በማስጠበቅ በኩል ትልቅ ሚና እንዳላቸው ይታወቃል። መራኸቢ ማዕኸናት ሃገራዊ ረብሓ ኣብ ምሕላው ዝለዓለ ግደ ከም ዘለዎም ይፍለጥ። ስለዚ ንረብሓ ሃገር መሰረት ኣብ ዝገብሩ ጸብጻባት ትኹረት ገይሮም ክሰርሑ ይግባእ። ምኽንያቱ ይንኣስ ይዕበ ኣብ ሃገር እንትህሉ እዩ ሚድያ ብዘላቕነት ሓበሬታ ከብጽሕ ዝኽእል። ንሕብረተሰብ ዝበጽሑ ሓበሬታታት ኩሉ ግዜ ተኣመንቲ ክኾኑ ይግባእ። ካብ ኣንጻር ሃገራዊ ጥቕሚ እቲ ቀንዲ ክረአ ዝግብኦ ጉዳይ ንሃገራዊ ጥቕሚ እንህቦ ትርጉም ምስ ዝኾነ ይኹን ፖለቲካዊ ትሕዝቶ ክተሓሓዝ ከም ዘይግባእ ኣይተ ታምራት ይዛረቡ። ያለፈው ታሪካችንን ዝም ብለን ስንመለከት ወደ ኋላ መለስ ብለን ዝሓለፈ ታሪኽና ንድሕሪት ምልስ ኢልና እንትንርኢ፣ ሃገራዊ ጥቕሚ ማለት ሓደ ገዛኢ ፓርቲ ናይቲ ፓርቲ ጥቕሚ ኮይኑ ዝቐርበሉ ኩነታት ኣሎ። እዚ ድማ ኣብ ምርድዳእ ዘይተበጽሐሉ ጉዳይ ስለ ዝኾነ፣ ሓደ ፓርቲ ከይዱ እቲ ካልእ እንትመጽእ ንሃገራዊ ረብሓ እንትቀያየሩ ንርኢ ኢና። ኣብዚ ጉዳይ ኣብ ምርድዳእ ንምብጻሕ ምስራሕ ኣገዳሲ እዩ። ሃገራዊ ረብሓ ካብ ፖለቲካዊ ኣተሓሳስባ ምንጻል ኣድላይ እዩ። መራኸብቲ ማዕኸናት ኣብ መንጎ ህዝብን መንግስትን ድልድል ካብ ምዃን ብተወሳኺ፣ ዶብ ሰገር ሃገራዊ ጥቕሚ ንምኽባር ዓለም ካብ ትጥቀመሎም ትካላት ማእኸል ዝለዓለ ግደ ዝጻወቱ ብምዃኖም፣ ጥዕና ምሕዳራቶም መራኸብቲ ማዕኸናት ምሕላው ወሳኒ ምዃኑ ተመላኺቱ። ኢትዮጵያ ኣብዚ መፋርቕ ዓመት 2016 ዓመተ ምህረት ብዙሓት ስራሕቲ ዲፕሎማሲ ሰሪሓ እያ። ብፍላይ ኣብ ዲፕሎማሲን ማይን በዓል ብዙሕ ወገን ጠመተ ተዋሂቡ ብምስራሓ ዓበይቲ ዓወታት ዲፕሎማሲ ከም ዝተመዝገቡ ይግለጽ። ኢትዮጵያ ኣባል ብሪክስ ዝኾነትሉን ስምምዕነት በሪ ባሕሪ ዘሳለጠትሉን ከይድታት ድማ ተጸራሕቲ እዮም። ናዝሬት በሪሁ ተወሳኺ ሒዛ ኣላ። ኢትዮጵያ ኣብዚ ፍርቂ በጀት ዓመት ብርክት ዝበሉ ስራሕቲ ዲፕሎማሲ ሰሪሓ ብዙሓት ዓበይቲ ዓወታት ዲፕሎማሲ እውን ሓፊሳ እያ። ኢትዮጵያ እትርከበሉ ዞባ ጎንፂ፣ ኲናት ሕድሕድን ብርክት ዝበሉ ሕልኽላኻት ፖለቲካን እኳ እንተኾነ፣ ነዚ ተፃዊራ ጎና ጎኒ ልምዓት ውሽጢ ዓዲ ምስ ሃገራት ወፃኢ ዘለዋ ርክብ ንምጥንኻርን ዝግባኣ ረብሓ ንምርግጋፅን ዝተፈላለዩ ስራሕቲ ዲፕሎማሲ እናሳለጠት መፂኣ እያ። እዞም ስራሕቲ ዲፕሎማሲ ዕዉት ከይዲ ከም ዝነበሮምን ብፍላይ ኢትዮጵያ ኣባል ብሪክስ ምዃና ዕቤት ቁጠባን ልምዓትን ኢትዮጵያ ሓደ ስጉሚ ንቕድሚት ምስዳሩ መርኣያ ምዃኑ እውን ይግለጽ። ከልማት ከእድገት መሻታችን አንጻር ተያይዞ ምስ መንጽር ድሌትን ልምዓትን ዕቤትን ተተሓሒዙ፣ ኣብ ሓደሽቲ እኩባት ልምዓትን ቁጠባን ዓለም ኣባል ንምዃን ዝገበርናዮ ጻዕሪ ብቐንዲ ኣባል ብሪክስ ምዃንና ዓብዪ ስጉምቲ እዩ። ኣባል ብሪክስ ምዃን ብዙሕ ስራሕ ዝሓትት፣ ከምኡ እውን ናይ ብዙሓት ሃገራት ፍቓድ ዝርከበሉ ኣድማስ ፖለቲካ ርክባት ወጻኢ ኢትዮጵያ ዘስፍሐ እዩ። ብሪክስ ሙሉ አባል ሆነን ተሳትፎ ማድረግ ጀምረናል። ኣባል ብሪክስ ብምዃን ተሳትፎ ምክያድ ጀሚርና ኣለና። ኣብ ጉዳይ ለውጢ ኩነታት ኣየር ጠንካራ ተሳትፎ ብምግባር ረብሓ ሃገርና ክረጋገጽ ተሰሪሑ እዩ። ፍትሓዊ ዝኾነ ሕቶ ምጥቃምን ምልማዕን በሪ ባሕርን ምላሹን እውን ብመሬት ሂብካ ምቕባል ኣብዚ ፍርቂ ዓመት ዝተኻየደ ዓብዪ ዓወት ውፅኢት ዲፕሎማሲ እዩ። የባህር በር መጠየቅ፣ የባህር አክሰስ መኖር። በሪ ባሕሪ ምሕታት፣ ምህላው በሪ ባሕሪ ንኢትዮጵያ ፍትሓዊ እዩ። ምኽንያቱ ህልውናና ምስዚ ዝተተሓሓዘ ብምዃኑ፣ ከም ሃገር ቁጠባና ክዓቢ፣ ምስ ካልኦት ሃገራት ዘለና ርክብ ክብ ንኽብል ኣድላዪ እዩ። ስለዚ ነዚ ድሌትና ዓለም ለኸ ማሕበረሰብ ክርዳእን ክፈልጦን ዝገበርናሉ ከይዲ እዩ ነይሩ። ኣብ ጎረባብቲ ሃገራት ሓበራዊ ተረባሕነት ከረጋግጹ ዝኽእሉን ብሄራዊ ረብሓ ኢትዮጵያ ማእኸል ዝገበሩን ስራሕቲ ዲፕሎማሲ እናተሰርሑ ምምፅኦምን ንቕድሚት እውን ተጠናኺሮም ዝቕፅሉ ምዃኖም እውን ተገሊጹ እዮም። ብሔራዊ ጥቅማችን ማዕከል ያደረጉ አጋርነት፣ ወዳጅነት፣ ሃገራዊ ረብሓ ዘማእኸሉ ምሕዝነትን ዝምድናን ኣብ ምጉልባት፣ ብፍላይ ምስ ጎረባብቲ ሃገራት ዘሎ ርክብ ንምዕሟቕ ዓበይቲ ዋኒናት ተሰሪሖም እዮም። ኣብ ጎረባብቲ ሃገራት ሓበራዊ ተረባሕነት ከረጋግጹ ዝኽእሉ ቁጠባውን ንግዳውን ርክባት ንምጥንኻር ዘኽእሉ ገፋሕቲ ስራሕቲ ተወጊኖም እዮም። ሱዳን እንዲህ አይነት ችግርና አበሳ ውስጥ ገባ። ሱዳን ኣብ ከምዚ ዓይነት ጸገምን ኣበሳን ኣትያ፣ ከም ጎረቤት ሃገር ምትእስሳርና ብርትዕ ዝበለ ብምዃኑ መፍትሒ ክረክብን ብክቡር ቀዳማይ ሚኒስተርን ካልኦት ዝምልከቶምን ብዙሓት ጻዕርታት ተገይሩ እዩ። እዚ ጻዕሪ ብብርኪ ኢጋድ እውን ዝሳለጥ እዩ። ምናልባት ሕዚ ፍረ ዘይክረክብ ይኽእል እዩ። ጻዕርና ግን ክቑጸርን ክጽራሕን ዝኽእል እዩ። ኣብዚ ጉዳይ ዘለና ቅዋም እንቕጽለሉ እዩ ዝኸውን። ኣብ ዝቕጽል ዓመት 2017 ዓመተ ምህረት ንኽዛዘም ትልሚ ዝተተሓዘሉን ከይዲ ህንጸቱ ከባቢ 95 ሚእታዊ ዝበጽሐን ዓብዪ ግድብ ህዳሴ ኢትዮጵያ ኣብ ሕሉፋት ሽዱሽተ ኣዋርሕ ዝተሳለጡ ልዝባት ረብሓ ኢትዮጵያ ዘቐደመ ምንባሩ ተሓቢሩ። የህዳሴ ግድብ ድርድር የሀገራችን ጥቅም ባስጠበቀ መልኩ እንዲካሄድ። ልዝብ ግድብ ህዳሰ ረብሓ ሃገርና ብዘረጋግጽ መገዲ ንኽካየድ ኣብ ዝሓለፉ ሽዱሽተ ኣዋርሕ ተኸታተልቲ ድርድራት እዮም ተኻይዶም። በሪ ባሕሪ ሕቶ ህላወ ኢትዮጵያ እዩ። ነዚ ንማሕበረሰብ ዓለም ብምግንዛብ ኢትዮጵያ ብሰላማዊ መገዲ ብልዝብ ሓበራዊ ተጠቃማይነት ጎረባብታ ብዘረጋግጽ መልክዑ ዝተሰርሐ ዓብዪ ዲፕሎማስያዊ ስጉሚ እዩ። ኣብ 2016 ዓመተ ምህረት ሽዱሽተ ኣዋርሕ ብፍላይ ኣብ ዲፕሎማሲ ማይን በዓል ብዙሕ ወገንን ጠመተ ተዋሂብዎ ዝተሰርሓሎምን ዝተባባዕ ውፅኢት ምምዝጋቡን ተመላኺቱ እዩ። መኣዲ ዜናና ይቕጽል ኣሎ። ሕዚ ድማ ካብ ዜና ዕዳጋ ናብ ዝሓረናዮ ዜና ክንሰግር ኢና። ምሳና ጽንሑ። ኣብ ክልል ሲዳማ መፍረያይነት ኢንዳስትሪ ንምስፍሕፋሕ ብዝተሰርሐ ስራሕ ኣብቲ ዓውዲ ዝተረኣዩ ጸገማት ምፍታሕ ከም ዝተኻኣለ ርእሰ ምምሕዳር እቲ ክልል ደስታ ሌዳሞ ገሊጾም። ንጸብጻብ ኣገርነሽ ኣየለ፣ ደሃብ ያሲን። ኣብ ክልል ሲዳማ ካብ ዝሓለፉ ክልተ ዓመታት ንድሓር ልምዓት መፍረያይ ኢንዳስትሪ ንምስፍሕፋሕን ተረባሕነት ቁጠባ ንምዕባይ ጠመተ ተዋሂብዎ እንዳተሰርሐሉ ይርከብ። ርእሰ ምምሕዳር እቲ ክልል ደስታ ሌዳሞ ከም ዝገለጽዎ፣ መንግስቲ እቲ ክልል ዘፈር ኢንዳስትሪ ንምንቕቓሕ ጠመተ ሂቡ ይሰርሕ ኣሎ። ኣብቲ ዓውዲ ካብ ዝተረኣዩ ጸገማት ውሽጢ ሕጽረት ቀረብ ሓይሊ፣ ውስንነት ልቓሕን ቀረብ መሬትን ኢሉ እውን ጸገም ምትእስሳር ዕዳጋ ከም ኣብነት ተጸሪሖም እዮም። ነዞም ጸገማት እውን ተሓባቢርካ ብምስራሕ ምፍታሕ ከም ዝተኸኣለ ሓቢሮም። አንዱ የእድገት መንገድ ብሎ የወሰደው ኢንዱስትሪና በአምራች ኢንዱስትሪ ላይ የተመሰረተ በቂ ግብዓትም ግን ስላለው። እቲ ሓደ መንገዲ ዕቤት ኢሉ ዝወስዶ ኣብ ኢንዱስትሪን መፍረይቲ ኢንዱስትሪን ዝተመስረተ እኹል ግብኣት እውን ስለ ዘለዎ፣ ካብ ባዕሉ ካብ ዝፍልፍል ግብኣት ብተወሳኺ ሲዳማ ዝተቐመጠሉ ጂኦ ፖዚሽን ባዕሉ ካብ ከባቢኡ ብዙሓት እታወታት ብቐሊሉ ዝረኽበሉ ዕድል ስለ ዘለዎን ዝፈረየ ፍርያት እውን ካብ ማእኸል ዕዳጋ ብቐረባ ርሕቀት ዝርከብን ዝተፈላለዩ መራኸብቲ ዘለዎ ብምዃኑ፣ ብተወሳኺ ንኢንዱስትሪ ዘድሊ ቀረብ ስልጡን ሓይሊ ሰብ ልዕሊ እኹል ምድላው ዘለዎ ብምዃኑ፣ ነዞም ኩነታት ብምጥቃም ብኻሊእ ወገን ጽበት መሬት ኣብ ግምት ብምእታው ማእኸል ኢንዱስትሪ ኮይና ንምርካብ ራእይ ሒዝና እንዳሰራሕና ኢና። ሚኒስትር ዴኤታ ኢንዳስትሪ ሓሰን መሓመድ ብወገኖም፣ ምልዕዓል ኢትዮጵያ ታምርት ኣፍረይቲ ኢንዳስትሪታት ዝገጥምዎም ዝነበሩ ጸገማት ብምቅላል ኣብ ሓጺር ግዜ ለውጢ ምምጻኡ ሓቢሮም። የኢትዮጵያ ታምርት ንቅናቄ በ10 ዓመት የልማት እቅድ የኢንዱስትሪ ዘርፍ ምልዕዓል ኢትዮጵያ ተፍሪ ኣብ 10 ዓመት ትልሚ ልምዓት ዓውዲ ኢንዱስትሪ ዓቕሚ ምፍራይ፣ ኣጠቓቕማ ንምምሕያሽ፣ ሸርፊ ወጻኢ ንምዕባይ፣ ኣታውን ምህርትን ንምስሳን፣ ጉድለት ሚዛን ንግዲ ንምትዕርራይ፣ ዕድል ስራሕ ንምፍጣርን ብሓፈሻ ናብራ ዜጋታት ንምምሕያሽ ኢሉ እውን መዋቕራዊ ስግግር ኢኮኖሚ ጋህዲ ንምግባር ዘቐመጥናዮም ሸቶታት ንምዕዋት ብኢንዱስትሪ ዝማዕበላ ሃገራት ተመክሮ ብምውሳድ ዝተጀመረ እዩ። ሓላፊ ቢሮ ልምዓት ኢንዳስትሪ እቲ ክልል ጎሳዬ ጎዳና ብወገኖም፣ ቤት ምኽሪ ልምዓት ኢንዳስትሪ ክልል ሲዳማ ምጥያሹ ልምዓት ንምስላጥ ምዕሩይ ኩነታት ምፍጣሩ ሓቢሮም። የሚያስተባብር ምቹ ሁኔታ ካለመኖሩ ተነስቶ አምራች ኢንዱስትሪዎች በችግር ውስጥ ቆይተዋል። ዘተሓባብር ምዕሩይ ኩነታት ብዘይምንባሩ ኣፍረይቲ ኢንዱስትሪታት ኣብ ጸገም ጸኒሖም እዮም። ድሕሪ ምልዕዓል ኢትዮጵያ ተፍሪ፣ መንግስቲ ክልልና ጸገም ምውዳድ ሰብ እጃም ዝፈትሕ ቤት ምኽሪ ልምዓት ኢንዱስትሪ ክልል ሲዳማ ኣጣይሹ፣ ኣብ ውሽጢ ኩሎም ተዋሳእቲ ዝምልከቶም ስራሕቲ እንዳሰርሑ በብእዋኑ ዘጋጥሞም ጸገማት ጸብጻብ ዘቕርብሉ ምዕሩይ ኩነታት ተፈጢሩ እዩ። ካብዚ ዝተላዕለ ቅድሚ ሕዚ ዝነበሩ ጸገማት ቀረብ ሓይሊ ተፈቲሖም እዮም። ጎና ጎኒ መድረኽ ምልዕዓል ምንቅስቓስ ኢንዳስትሪ ኣመልኪቱ ዝተዳለወ ኤግዚቢሽንን ባዛርን ምኽፋቱ እውን ግልጋሎት ዜና ኢትዮጵያ ጸብጺቡ። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ሩስያ ንፈተነታት ኒውክሌር ኣሜሪካ ተመሳሳሊ ምላሽ ክትህብ እያ ክብሉ ፕሬዚደንት ቭላዲሚር ፑቲን ገሊጾም። ፕሬዚደንት ሩስያ ቭላዲሚር ፑቲን ኣሜሪካ ፈተነታት ኒውክሌር ትገብር እንተኾይና ሩስያ እውን ተመሳሳሊ ምላሽ ክትህብ እያ ክብሉ ሓቢሮም። እቶም ፕሬዚደንት ምስ መራኸብቲ ሓፋሽ ሃገሮም ኣብ ዝነበሮም ቃለ መሕትት ኣሜሪካ መሳርሒ ኒውክሌር ትፍትን እንተኾይና ሃገሮም